ሰላም ሰላም ጋይስ ከመይ ኢኹም? እንኳን በሰላም መጻእኹም ለሃውልቲ ሚዲያ ክቡራት ተኸታተልትና እንኳን በሰላም መጣችሁ። ወደ ሃውልቲ ሚዲያ እንኳን በሰላም መጣችሁ እያልን ነው። ሰላም ከመይለኹም ብላይክና ሰብስክራይብ ከምኡውን ኣስተያየት ኣብ ኮመንት ተቐሚጦምና እቲ ዝበለፀ ክቡራት ተኸታተልትና ኣሕዋተይን ብትገብሩለይ ምትብባዕ እና ላይ ከምኡውን ሰብስክራይብ ካብ ልቤ ለመስግን አመሰግናለሁኝ ስለ ሁሉም ነገር። በአማርኛና ትግርኛ የምናገረው በዚህ አጋጣሚ የሚከታተልን ሰው አብዛኛው አማርኛና ትግርኛ ተከታታይ ተናጋሪ ስለሆነ ነው። እንዲሁም አረብኛ አብዛኛው ደግሞ ምን እንደሆነ አይዶ ነው። የሳውዲ ቁጥር ስላረኩኝ መሰለኝ የሚከታተለኝ ሰው አብዛኛው አረቦች ናቸው፣ ላይቭ ላይ ማለት ነው። እና በዚህ አጋጣሚ በላይቭ ስገባ እየመጣችሁ አይዞሽ የምትሉኝ ሰዎችም አመሰግናለሁ። ዛሬ ላይት ይዤ ነው የመጣሁት። የላይት አጠቃቀም እንዳሳያችሁ ብቻ ሳይሆን እንዴት እንደሚያስቸግር ለመገጣጠሙ ለማለት ነው። እና ላይት እዚኣ ብጣዕሚ ሓሪፍቲ እያ ክቡራት ኣሕዋተይ። ብቻ ግን ምግጥጣሙ ዋለ ይፈልጣ እና ከምዚ ከማይ ዝገጠመኩም ረአዩ ከሪአኩም አገጣጥሙ ከሪአኩም ከይኾነ ክብለኩም ንመጻእኹም ክንደየናይ ጠቃሚት ምዃና ብፍላይ ደግሞ ኣብ ዓዲ ንኸድ ከለና ብጣዕሚ ሓሪፍቲ እያ። ኣብ ሳውዲ እኳ መብራህቱ ቆንጆ እዩ። ብእውነት ኣብ ደገ ዘለና መብራህቲ ሓሪፍ እዩ። ያን ያክል ላይት ደድልዮ ይኮነን። ኣብ ዓድና ግን ብጣዕሚ ፀጋሚ እዩ። ብፍላይ ከዓ ካሜራማን ለይብልኩም ተኾይንኩም እዚ ኣቕሓ እዚ ብጣዕሚ ከድልየኩም እዩ ክብለኩም ይደሊ። ልሙዓንቲ ብቻ ላይት ኣይኮንኩን ሒዘ መፅአ። ከምኡ እውን ማይክ ማለት ናይ ደገ ድምፂ ከይቃላሕ ንጹር ዝገብሮ ላይ እንትን ማለት እዩ። ማይክ ማለት እዩ። እቲ ማይክ እዚ ብጣዕሚ ሓሪፍ እዩ ክብለኩም ይደሊ። ብፍላይ ባሕሪ ተኸይድኩም ክትቐርፁ ከለኹም እቲ ድምፂ ናይ ባሕሪ እና ናይ ባዕልኩም ፈላልዩ እንትን ይብል ዘቕርበልኩም ማለት እየ። ብፍላይ ናይ ባሕሪ ሸውሸውታ ንፋስ ኣሎ ይኾነ እሱ ደሓኒ ናብቲ ማይክ ይከላኸሎ እቲ ማይክ ማለት እየ። ድምፅኹም ኣጉሊሑ ንክወፅእ ይገብር። በዚ ኣጋጣሚ ኣነ ካብ ፅሑፍ ካብቲ ዝመፅእ ደረሰይ ከይኾነሲ ምስ ባዕላ ትመፅእ ንእሽተይ ደፍተር ኣላ። ካብኡ እናረኣኹ ከይኾነ ብቻ እየ እምበር ባዕለይ ኣይኽእሉ። ቀሊል እዩ ዝመስለኒ ነይሩ እንታይ ኣለዎ ፀገም ይብል ነይረ። ብቻ ግን ዝመከርኩምዎ ባዕልኩም ርኢኹምዋ ክብሎን ተስፋ ገብር ክንደየናይ ከም ተናድ ምርካባ ማለት እየ። ኣነ ብቻ ኣይኮንኩን በዚ ኣጋጣሚ ረኪበ እዩ። ደቂ ዓመይ እውን ምሳይ ህግ ኢሎም እዮም ኣብቲ ካሜራ ያለውን እምበር ኣብይዎን እዩ። ኣብዚ ክገጣጥሞ ይፍትን ኣለኹ። ብቻ ግን እዚ ናይ ማይክ ከቨር እንትን ንከይኣቲ እቲ ድምፂ ናይ ደገ ንከይኣቲ ብጣዕሚ ሓሪፍ እዩ። ክልተ ኤንድ መፃ ክልተ ናቲ ማይክ ክልተ ኤንድ መፃ ሓንቲ እውን ብርሑቕ ኮን ከለኻ ክልተ ኣብ ቴሌፎን ከተኾን ከዓ ሓንቲ ይህቡኻ እዮም ክብለኩም ይደሊ። ከምኡ እውን ኣብ ክዳንካ ወይ ደሞ ኣብ ቲሸርት እቶም ኣወዳት ኣሕዋትና ኣብ ቲሸርት ይኹን ንሕና ከዓ ኣብ ከምዚ ከምቲ ብጃማ ይገብረሉ ኣለኹ። እቲ ማይክ ንክሕዘልና ብጣዕሚ ሓሪፍ እዩ እዚ ክብለኩም ይደሊ።
ግራኣቲን መቸስ ኣብዩን ይደሎ ኣየናይ ኣየናይ ክኸውን ግራይ ዳኣቲ የካዊ እና በዚህ አጋጣሚ ላይክ ሰብስክራይብ ምብረዝ ተኣኹም ኣይፈለየኒ ክብራት ኣሕዋተይ ሕዚ ኣብ ሞባይል ይሙክር ኣለኹ ብዚ ኣጋጣሚ ቪድዮ እኒኒ ብቅድሚተይ ክገርመኩም ዋላት ቪድዮ ሃሊና ብቅድሚተይ ክርድአና ይኽእልን ኣድኺሙኒ ካብ መጠን እንዳሓለፈ ይቅርታ ድምፂ ኣሎ ካብ ደገ ዝመፀ ምሳየ ሰብ ኣሎ ሕዚ ኣብዩን ይደሎ በነገራችን ላይ ኦ ማይ ጋድ ሕዚ እውን ያው እቲኣ ተቐይርሁ እቲኣ 2-3 ኢሉ መጻሞ ብቻ ግን ኩለን ኣይርከብ ኢለን ኣበና ነገርመኩም ኣብዚ ናይ መጨረሻ ደኺም ኣለኹ እዚ ኣጋጣሚ ካብ ወረቀት ለመምዃኖች ዝናረኣኻ ምስልሕሽ 2 ሰዓት ሙሉእ ኮፍ ኢለ ካብ ድቃሰይ መስዋእቲ ገይረ ብቻ ግን ኣይተሳካዐይ ክብለኩም ይደሊ ኣይተሳካዐይ ካልኣይ ፓርቲ እንታይ ከም ዝኸውን ሓቢርና ንሪኢና ክብረት ይሃበለይ ስለዝተኸታተልኩምኒ ኣበረታትዕን እውን ቴንኪዩ ሓደሽቲ ነገራት ሒዘለኩም ክመፅእ እውን ተስፋ ገብር ክተበረታትዕኒ ከምኡ እውን ኣስተያየት ኣብ ኮመንት ክተቐምጡለይ ማለት ንኣየ ዩቲብ ሓድሽ እዩ ማለተይ ኣብ ዝኾነ ሶሻል ሚድያ ያን ያክል ተጠቃሚት ኣይኮንኩን ክብለኩም ይደሊ ኣጆህ ክትብሉኒ ዝወደለ ነገር ተልዩ ወይ ደሞ ዘማልኦ ነገር ተልዩ ደሞ ከተበረታትዑኒ ይደሊ ካብ ልቢ እየ ለመስግን እናበልኩ ኣብዚ ክፍለየኩም ካልኣይ ፓርቲ ደሞ እስኪ ተሳኺዐ ዶ ወይስ ከመይ እዩ ልብል ኣይ ብቲ ካሜራ ኮን ብኡ እየ ተቐሪፀ ብሓቂ ብቻ ግን ቴንኪዩ